مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه الصحفات تنك أسأس المثلتات كعدم محتتات الحزاء بذكار يسكبر عب النتر على الوضع التغرب مدبيا كفوت لساني من يوز عطواني هاي سكد عني عبد أحوت ملاخي وخبنا مسري فتحي سلام كبرات تخاتلتي مستيات بيتنا لومي ربع عسران حمشتان حدارة كلتا شحن عسرانيو مدبنا حجي جمرالو مكتتالكم اي فلينا እቲ በአቢ አህመድ ንመራህቲ ህወሓት ናይ 72 ሰዓታት ኢዶም ንፈደራላዊ መንግስቲ ኢትዮጵያ ንኽህቡ ዝተዋህበ ናይ ጊዜ ገደብ ንኽውዳእ ውሑድ ሰዓታት ኣብ ዝተረፈሉ እዋን ሎሚ ንግሆ መንግስቲ ኢትዮጵያ ሓድሽ መግለፂ ኣውፂኡሎ ኣብይ ኣሕመድ ኣብቲ ሎሚ ዘውፅኦ መግለፂ ማሕበረሰብ ዓለም ኣብ ውሽጣዊ ጉዳይ ኢትዮጵያ ጣልቃ ከይኣትዉ ኣተሓሳሲቡ ንሱ ኣብቲ ብቋንቋ እንግሊዝ ተፃሕፈ ክልተ ገጻት ዘለዎ መግለፂ ናይ ፈተውቲ ሃገራት ሸቕሎት ይርዳኣና እኳ እንተኾነ ኢትዮጵያ ግን ልዑላዊት ሃገር ስለ ዝኾነት ኣብ ውሽጣዊ ጉዳያ ንዝፍጠሩ ኩሎም ዓይነት ፀገማት ንዓ ጥራሕ ከም ዝምልከት ሓቢሮም ስለዚ ማሕበረሰብ ዓለም ሕጋዊ ዘይኮነን ተቐባልነት ዘይብሉን ኢድ ምትእትታው ከይገብር ንምሕፀን ኢሉ ኣብይ ኣሕመድ ነዚ ዝበለሉ ሕቡራት ሃገራት በቲ ኣብ ኢትዮጵያ ተፈጢሩ ዘሎ ኩነታት ተሸቒደ ኣለኹ ድሕሪ ምባል እዩ ኢትዮጵያ ገጢምዋ ዘሎ ውሽጣዊ ጉዳይ ዓቕማ ስለ ዝኾነ ብዘይዝኾነ ይኹን ናይ ደገ ጣልቃ ምትእትታው ክትፈትሖ ከምዘይትፅገም ዝዘርዘረ ኣብይ ኣሕመድ ንማሕበረሰብ ዓለም ነቲ መንግስቲ ኢትዮጵያ ዝገብሮ ዘሎ ኩሉ ዓይነት ስጉምትታት ኣብ ትሕቲ ዓለማዊ ሕጊ ዝግበር ሕጊ ናይ ምኽባር ስጉምቲ ስለ ዝኾነ ብዙሕ ዘሸቐል ኣይኮነን ኢሉ ንሱ ብተወሳኺ ኣብ ማይ ካድራ ኣስታት 600 ኢትዮጵያውያን ብሕወሓት ብኢ ሰብኣዊ ኣገባብ ከም ዝተቐትሉ ኤምነስቲ ኢንተርናሽናልን ናይ ኢትዮጵያ ናይ ሰብኣዊ መሰል ኮሚሽንን ኣረጋጊፆም እዮም ስለዚ ነቶም ነዚ ገበን ዝፈፀሙ ኣካላት ናብ ፍርዲ ንምቕራብ ዝግበር ጉዳይ ስለ ዝኾነ ዝግበር ዘሎ ስጉምታት ቁኑዕ እዩ ኢሎም እዚ ከምዚ ኢሉ እንከሎ ውድብ ሕቡራት ሃገራት እቲ ንሓይልታት ምክልኻል ትግራይን መሪሕነት ሕወሓትን ኣብ ውሽጢ 72 ሰዓታት ኢዶም ክህቡ ዝቐረበ ናይ ግዜ ገደብ እናኣኸለ ብምምፅኡ ሰራዊት ኢትዮጵያ ኣብ ከተማ መቐለ መጥቃዕቲ ከም ዝፍፅም ብዝሃቦ መጠንቀቕታ መሰረት ገበናት ኩናት ከይፍፀም ስጋኣቱ ገሊጹ ኣሎ ትካላት ግብረ ሰናይ ብወገኖም እቲ ኩናት ከቢድ ሰብኣዊ ቕልውላው ከይኸትልን ኣብ ምብራቕ ኣፍሪቃ ድማ ምኽንያት ዘይምርግጋእ ከይከውንን ስክፍትኦም ይገልጹ ኣለዉ ሰራዊት ኢትዮጵያ ነታ ልዕሊ 500,000 ህዝቢ ዝነብረላ ከተማ መቐለ ንምቁፅፃር ብታንክታትን ከበድቲ ኣፅዋራትን ዝተሰነየ መጥቃዕቲ ንምፍፃም ከም ዝተዳለወ መጠንቀቕታ ቅድሚ ምሃብ እውን ስክፍታታት ከም ዝነበሮ ውድብ ሕቡራት ኣዘኻኺሩ ኣሎ ኣብ ውድብ ሕቡራት ሃገራት ኮሚሽነር ሰብኣዊ መሰላት ሚሸል ባችሌት መቐለ ብታንክታትን ከበድቲ ኣፅዋራትን ከም እተኸበበት ብዝገልፁ ፀብፀባት ተሸቒልና ኣለና ክትብል ስክፍትኣ ገሊጻ ኣላ ክልቲኦም ሓይልታት ድማ ንሰላማውያን ሰባት ግዳይ ከይገብሩ ንሓይልታቶም ትእዛዝ ክህቡ ሓቲታ ምስ ጉዳይ መቐለ ብዝተሓሓዝ ዝወሃብ ዘሎ ሓደገኛ ሓሳብ ነቲ ተቓልዓይ ኮይኑ ዘሎን ኣብ ሸቕሎት ዝርከብን ሲቪል ዜጋ ናብ ዝኸፍአ ሓደጋ ዘእቱ ከምኡ ውን ሓደገኛን እዩ ክትብል ሚሸል ሓቢራ ፕረዚደንት ክልል ትግራይ ዶክተር ደብረ ጽዮን ገብረ ሚካኤል ንኽልልና ባዕልና ንኸነመሓደር ዘለና መሰል ንምርግጋፅ ክሳብ ሞት ድልዋት ኣለና ክብል ኣቐዲሙ ሓቢሩ እዩ ሕቡራት ሃገራት ነቲ ብክልቲኦም ወገናት ዝወፅእ ዘሎ መግለፂታት ተዓዚቡ ኣብ መቐለ ግህሰት ሰብኣውነት ክፍፀም ይኽእል እዩ ክብል ሸቐለቱ ገሊጹ ኣሎ ናይ ሕወሓት ላዕለዋይ መራሒ ዝኾነ ጌታቸው ረዳ ብወገኑ መቐለ ብምሓስ ዝውዳእ ኩናት የለን ኢሉ ኣሎ ፈደራላዊ መንግስቲ ኢትዮጵያ ድሕሪ ኣብ ትግራይ ዝተገብረ በይናኣዊ ምርጫ ምስ መራሕቲ ሕወሓት ኣብ ከቢድ ወጥሪ ኣትዩ ከም ዝፀንሐ ዝፍለጥ ኮይኑ ኣብ ቀረባ እዋን ኣብ ከተማ ኣዲስ ኣበባ ኮይኑ ንክልል ትግራይ ከመሓድሩ ዝበሎም ሓደሽቲ ሓለፍቲ መዚዙ እዩ ሕጂ ግን ንኣስታት ፍርቂ ሚልዮን ነበርቲ ከተማ መቐለ ከም ናይ ኩናት ዕላማ ጀሆ ጌርካ መሓዝ ወይ ንመራሕትኹም ኣሕሊፍኩም ሃቡ ወይ ከዓ ኣብ ልዕሊኹም ናይ ታንክታትን ነፈርትን ተፈንጀርቲ ክዕልበልኩም ኢልካ ምፍርራሕ ብዓለማዊ ሕጊ ተቐባልነት ዘይብሉን ምናልባት እውን ብገበን ዝሕትት ክኸውን ከም ዝኽእል ተንተንቲ ፖለቲካ ይግምቱ
ንህዝቢ መራሕትኻ ኣሕሊፍ ክሃበኒ እንተዘየለ ኸዓ ዝገብረለኒ ምባል እውን ዓንፀ ዓንፆ ንማዓፆ ዝኾነ ውሳኔ ምዃኑ ርዲ እዩ። ህዝቢ ከተማ መቐለ ኣብዚ እዋን ካብ ሎሚ ምሸት ጀሚሩ ከመይ ዝበለ ዕጫ ክገጥሞ ከም ዝኽእል ሓርቢትዎ ከም ዘሎ ፍሉጥ ነገር እዩ። ምምሕዳር ኣብዪ ኣሕመድ ኣብ ትግራይ ብልክዕ እንታይ ይፍፀም ከም ዘሎ ካብ ዓለም ንምኽዋል ካብ ፈለማ ናይ መራኸቢታት ከም ኢንተርነትን ስልክን መስመራት ዓፂዎ ብምህላው ከዓ ማሕበረሰብ ዓለም ንመንግስቲ ኢትዮጵያ ብተደጋጋሚ ሓበሬታ ብምዕፋን ተፅዕኖ ክገብረሉ ፀኒሑ እዩ። ይኹን እምበር ብኣብዪ ዝመሓደር መንግስቲ ኢትዮጵያ ንኹሉ ፃውዒታት ማሕበረሰብ ዓለም ፀማም እዝኒ ብምሃብ ሕጊ እየ ዝኽብር ዘለኹ ኣፍኩም ሓዙለይ ኣብ ምባል እዩ ዝርከብ። እዚ ከምዚ ኢሉ እንከሎ ትማሊ መራሒ ጀርመን ኣንጀላ መርክል ኣብ ዛዕባ ትግራይ ናብ መራሒ ሱዳን ብምድዋል ካብ ኢትዮጵያ ተሰዲዶም ኣብቲ ሃገር ተዓቂቦም ናይ ዘለዉ ስደተኛታት ሃለዋት ሓቲታን ንምትሕግጋዝ መንግስቲ ጀርመን ፍቓደኛ ኮይኑ ከም ዘሎን ገሊጻኣላ። ናይ ጀርመን ሚኒስተር ጉዳያት ወፃኢ ሃይኮ ማስ ውን ኣብ ክልል ትግራይ ይካየድ ብዛዕባ ዘሎ ወተሃደራዊ ግጭትን ሰብኣዊ ኩነታትን ብዝምልከት ትማሊ ኣብ ዘውፅኦ መግለፂ ኢትዮጵያን ጎረባብቲ ሃገራታን ኣብዚ ዓመት እዚ ብውሕጅ ወራር ኣንበጣን ለበዳ ኮቪድ-19 ከቢድ ፈተና ከም ዘጋጠመን ኣዘኻኺሮም። ሕጂ ድማ ነቲ ሃገር ዝኸፍል ንህዝቢ ዝጎድእ ዘሎን ኣብ ጎረባብቲ መንግስታት ተፅዕኖ ዘለዎን ኣብ ክልል ትግራይ ወተሃደራዊ ግጭት ይካየድ ኣሎ፣ እዚ ድማ ኣዝዩ ሓደገኛ እዩ ኢሉ ነቲ ግጭት ንምፍታሕ ፈለማ ነቲ ወጥሪ ምህዳእን ዘተን ብምቕዳም ፖለቲካዊ መስርሕን ብቀዳማይ ሚኒስትር ኣብይ ዝተጀመረ ከይዲ ለውጢ ክቕፅልን ኣለዎ ኢሉ እቶም ወገናት ዝቐረበሎም ሽምግልና ክቕበልዎ እውን ፀዊዖም። ሓድሽ ፕረዚደንት ሕብራት መንግስታት ኣሜሪካ ኮይኑ ተመሪፁ ዘሎ ጆ ባይደን ሚኒስትር ጉዳያት ወፃኢ ኣሜሪካ ክኾኑ ዝሓረዮም ኣንቶኒ ብሊንከን ኣብ ኢትዮጵያ ብዛዕባ ዘሎ ሰብኣዊ ቅልውላው ብሄር ዕላማ ዝገበረ ህውከትን ኣብ ዞባዊ ሰላምን ፀጥታን ብዘሕደሮ ሓደጋ ብዓሚቕ ከም ዘሸቐሎም ገሊፆም። ክቡራት ተኸታተልትና ኣብ ቀረባ ብካልእ እዋናዊ ዜና ክሳብ ንምለሰኩም ሰላም ፅንሑ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብያ። ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ